እዚ መደብ ደሃይ ምሆ ንዝተኸታተሉ ሰብ ከዓ ማለት ትግርኛ እዩ። ኦኬ፣ ሰላም ሰላም ተኸታተልቲ ናይዚ መደብ እዚ። እምበኣርከስ ናይ ሎሚ ትምህርትና ደጊምና ብዛዕባ ሴክተር ኤርያ ክኸውን እዩ። ከምቲ ኣብ ዝሓለፈ ቪድዮና ዝተኸታተልናዮ፣ ሴክተር ኤርያ ክንብል ከለና it is a portion of circle bound by the two radii and an arc እዩ። ስለዚ ሴክተር ኤርያ ክንብል ከለና it is a portion of circle bound by the two radii and an arc እዩ። ስለዚ ሴክተር ክንብል ከለና ሓደ ክፋል ናይቲ ሙሉእ ሰርክል ወይ ከዓ ሓደ ክፋል ናይቲ ክቢ ኮይኑ ብክልተ ራድያይ ከምኡውን ሓደ ኣርክ ዝቖመ እዩ። ብክልተ ራድያይ ከምኡውን ሓደ ኣርክ ዝቖመ እዩ። እምበኣርከስ ስፍሓት ናይ ሓደ ሴክተር ኤርያ ንክንረክብ እንታይ ንጥቀም ማለት እዩ? እዛ ፎርሙላ እዚኣ ንወስድ። R square times angle theta over 2, where R is radius, theta is a symbol to unknown angle እዩ። Okay, when you seek in radian, a full circle is 2 pi radians. ብራድያንስ ክንሓስብ ወይ ከዓ ብራድያንስ ክንሰርሕ እንድሕር ደኣ ኮይና ሓደ ሙሉእ ሰርክል ክንደይ ራድያንስ ኣለዎ ማለት እዩ? 2 pi ራድያንስ እዩ። ሓደ ሙሉእ ሰርክል 2 pi ራድያንስ እዩ፣ which means 2 pi radians is equal to 360 ዲግሪ ማለት እዩ። ብዲግሪ ክንዕቀን እንተ ደኣ ኮይና ሓደ ሙሉእ ሰርክል 360 ዲግሪ ክህልዎ ከሎ ብራድያንስ ክንዕቅን እንተኮይና ከዓ 2 pi ራድያንስ እዩ። ስለዚ 2 pi radians is equal to 360 ዲግሪ ማለት እዩ። ኦኬ፣ እምበኣር the sector is therefore angle theta over 2 pi of the whole circle። ስለዚ ኤርያ ናይ ሓደ ሴክተር ንክንረክብ እንድሕር ደኣ ኮይና pi R square times angle theta over 2 pi። ስለዚ ስፍሓት ናይ ሓደ ሴክተር ንክንረክብ እንድሕር ደኣ ኮይና pi R square times angle theta over 2 pi። ስለዚ ፓይ ምስ ፓይ ምስ ጠፋእናዮ፣ ፓይ ምስ ፓይ ምስ ጠፋእናዮ፣ እዚ ሓደ ፓይ ኣለና። ፓይ ምስ ፓይ ምስ ተጣፈየ ኣብዚ እንታይ ይተርፈና እዩ? R square times angle theta over 2 ይተርፈና ማለት እዩ። ስለዚ ስፍሓት ናይ ሓደ ሴክተር ክንረክብ እንታይ ንጥቀም ማለት እዩ? እዛ ፎርሙላ እዚኣ ንጥቀም ማለት እዩ። ስለዚ እዛ ፎርሙላ እዚኣ ካብዚ ድራይቭ ዝኾነት እያ ወይ ከዓ ኣብዚ ካልኩሌት ጌርና ዝረኸብናያ ማለት እዩ። ስለዚ ስፍሓት ናይ ሓደ ሴክተር R square times angle theta over 2 ብምግባር ስፍሓት ክንረክብ ንኽእል። ኦኬ፣ እምበኣር ቀፂልና ነዚ ዝስዕባ ዲግሪታት ካብ ዲግሪ ናብ ራድያን ወይ ከዓ ካብ ራድያን ናብ ዲግሪ ከመይ ጌርና ከም ንቕይር ክንርኢ ኢና ማለት እዩ። ንኣብነት እዘን ዲግሪ እዚአን ፍልልየን ናይ 30 ናይ 30 እዩ። 30 ዲግሪ፣ 60 ዲግሪ፣ 90 ዲግሪ፣ 30 ዲግሪ ዲፈረንስ ኣለዎም ኩለን ማለት እዩ። ስለዚ እምበኣርከስ ካብ ዲግሪ ናብ ራድያን ወይ ከዓ ካብ ራድያን ናብ ዲግሪ ንክንሰርሕ እንድሕር ኮይና እዛ ፎርሙላ እዚኣ ንጥቀም ማለት እዩ። ንኣብነት ካብ ዲግሪ ናብ ራድያን ክንቅይር እንተኮይና፣ ንኣብነት እዛ 360 ዲግሪ ናብ ራድያን ክንቅይራ እንተኮይና 360 times pi over 180 is equal to radian። ስለዚ by 180 1፣ by 180 2። ስለዚ 360 ዲግሪ ማለት 2 pi ራድያን ይኸውን ማለት እዩ። ወይ ከዓ እዚ 2 pi ናብ ዲግሪ ክንቅይሮ እንድሕር ደኣ ኮይና radian times 180 over pi፣ 2 pi times 180 over pi። ፓይ ምስ ፓይ ምስ ተጣፈ 2 times 180 360 ዲግሪ ይኸውን። ስለዚ ካብ ዲግሪ ናብ ራድያን፣ ካብ ራድያን ናብ ዲግሪ ክንቅይር እዛ ፎርሙላ እዚኣ ንጥቀም ማለት እዩ። ኦኬ፣ እምበኣር ቀፂልና ካልእ ብሕፅር ዝበለ መንገዲ ካብ ዲግሪ ናብ ራድያን ከመይ ጌርና ከም ነቕይር ክንርኢ ኢና ማለት እዩ። ንኣብነት 30 ዲግሪ pi over 6 እዩ። 60 ዲግሪ ከዓ 2 ፓይ ኦቨር 6 እዩ። 90 ከዓ 3 ፓይ ኦቨር 6 እዩ። እዚ ከዓ 4 ፓይ ኦቨር 6 እዩ። 5 ፓይ ኦቨር 6፣ 6 ፓይ ኦቨር 6። ሕጂ ኣስተውዒልና እንድሕር ደኣ ኮይና እንታይ እንዳበለ እዩ ዝኸይድ ዘሎ? 1 ፓይ፣ 2 ፓይ፣ 3 ፓይ፣ 4፣ 5፣ 6፣ 7፣ 8፣ 9፣ 10፣ 11፣ 12 እንዳበልና ኢና ንከይድ ማለት እዩ። ስለዚ 1፣ 2፣ 3፣ 4፣ 5 እንዳበለ ክኸይድ ኣሎ ማለት እዩ። ኣብነት 6 ፓይ በፂሕና ኣለና። እዚ ከዓ 7 ፓይ ኦቨር 6፣ ኣብዚ 8 ፓይ ኦቨር 6፣ 9 ፓይ ኦቨር 6፣ 10 ፓይ ኦቨር 6፣ 11 ፓይ ኦቨር 6፣ 12 ፓይ ኦቨር 6። ስለዚ ከምዚ ጌርና ክንረኽቦ ንኽእል ኢና ማለት እዩ። ወይ እውን ዝጠፍኣ እንድሕር ኣለና ናብ ከነጣፍኦ ንኽእል ኢና ማለት እዩ። ንኣብነት 12 ኦቨር 6 ማለት ባይ 6 1፣ ባይ 6 2፣ 2 ታይምስ ፓይ ኢዝ ኢኳል ቱ ወይ ከዓ 2 ፓይ ክኾነላ ክእል ማለት እዩ። ስለዚ 360 ማለት 2 ፓይ እዩ። 2 ፓይ። እዚ እውን ከነጣፍኦ ንኽእል ኢና ማለት እዩ። ባይ 2 1፣ ባይ 2 3፣ ፓይ ኦቨር 3 ክኾነላ ማለት እዩ። እዞም ባይ 3 1፣ ባይ 3 2፣ እዚ ከዓ ፓይ ኦቨር 2 ክኾነላ ክእል እዩ ማለት እዩ። እዚ ከዓ ባይ 2 2፣ ባይ 2 3፣ 2 ፓይ ኦቨር 3 ክኾነላ ክእል ማለት እዩ። እዚ ጠፋኒ። እዚ ከዓ ባይ 6 1፣ ባይ 6 1 ክንደይ ክተርፈና? ፓይ። 180 ማለት ፓይ ማለት እዩ ብራድያን። እዚ ኣይጠፋልናን። እዚ ከዓ ባይ 2 4፣ ባይ 2 3 ክንደይ ክመፀልና እዩ? 4 ፓይ ኦቨር 3። እዚ ከዓ ክንደይ ክጠፋእ መፀልና እዩ? ባይ 3 2፣ ባይ 3 3፣ 3 ፓይ ኦቨር 2። እዚ ከዓ ባይ 2 5፣ ባይ 2 3፣ 5 ፓይ ኦቨር 3። እዚ ኣይጠፍኣልና እዩ። ስለዚ ከምዚ እንዳገበርና ብቐሊሉ ክንረኽቦ ንኽእል ኢና ማለት እዩ። እምበኣርከስ ናይ ሎማዓንቲ መደብ ምህሮና እዚ መስል። ኣብ ዝቕፅል ቪድዮና በዚ ብዲግሪ ወይ ከዓ ብራድያን ዝተፈላለየ ዕዮታት ክንሰርሕ ኢና። ክሳብ ሽዑ ብሰላም የራኽበና። እምበኣርከስ እዚ መደብ እዚ ሓጋዚ ኮይኑ ምስ ትረኽቦ ንኻልኦት ንኽባፃሕ ላይክ፣ ሸር፣ ሳብስክራይብ ብምግባር ኣብዚ መደብ እዚ ዘለኩም ሃናፅን ሓጋዝን ርእይቶኹም እውን ክትገድፉልና ንላቦ። ኣብ ዝቕፅል ክሳብ ንራኸብ ከዓ ብሰላም የራኽበና።